Alors, bien le bonjour à tous, bienvenue sur ma chaîne YouTube. Pourquoi j'ai créé une chaîne YouTube? C'est pour les personnes qui... Attends, je suis pas bien là, attends. Et voilà, c'est parfait. Le voisin, il est pas sage. Alors, pourquoi j'ai créé une chaîne YouTube? C'est pour les personnes qui essaient d'apprendre la langue française, évidemment. Et d'ailleurs, voilà, on est là. Je suis là pour vous dire que c'est trop facile. C'est vraiment facile pour apprendre la langue française. C'est vraiment trop facile non plus, mais voilà, si on fait un effort, au fur et à mesure, ça va y arriver avec du temps. Salam, كما يقنيكم كما يتقنوا كلاتكم تزاربت تسغرينيا تزاربت فرانس ول ابزي الشانل غري زلخو فرانس نت قنقا نانكلو ميغرنا نت قنقا نكلو اي شانل غرركم زلخو مالت يو اسغري اتاب باغ اتاب እንዳገበርኩ ቋንቋ خريكم كفتني ማለት كريكم كنمهار كنفتنا نبعلنا ማለት يعني فلات بين زيكم كسي تزفلطو ግን አሁን كنغركم انا ዘለነ ጂ ፍራንስ ከረዳዳ ይኸዲ አምላክ መስገን ነቶም ከማይ ክትረዳዱ ዘይትخلو ሰባት ግን ከመይ ገርኩም ክትረዳዱኩም ትخلو بحسب حبيرنا نريون هجيرو معنتي غرركم زلخو نمللايتنا تشانل زحد شانل وصي زلخو نمنتاي كم زوصخو نمنغاري እቶም ዘለيكم ሰባት መምሃር የለና እዩ ናይ ቋንቋ ፍራንስ ጥራይ ዘይኮነ ኻ ናይ ተፈላለዩ ነገራት ናይ መሐዳስ ወረቀት ድዩ ወይ ከመይ ገርና ነቶም ሃገር ንመስል ሳንተ ግኸጂ ማለት ሳንተ ግኸጂ ምባሃር ነት ምስ ሰባት ነት ሰብ መምሳል ማለት እዩ ከመይ ገርና ነት ሰብ ንመስል ወይ ናይ ገዛ ድዩ ወይ ናይ ኩልቸር ናይ ዝዓዲ እኳ ትፈልጡ ኢኹም ክንደይ ናይ ኣብስ ስዕብ ዘሎ ፕሮግራም ቀስ እንዳገበርና ፍራንስ እንዳተምሃርና ማለት እቶም ወረቀት መሐዳስ ዘለيكم ድዩ ወይ ካልእ ናይ ኣድሚኒስትራቲቭ ወረቀት ዘለيكم ናይ ዝኾነ ነገር ዘለيكم ክትሓትኑ ትኽእሉ ኢኹም ምልሶልኩም ይኽእል ፀገም ዘሎ ይኮነን ማለት እዩ ካልእ እንድሕር ሕቶታት ሃልዩኩም ብዝኾነ ናይ ቋንቋ ለኩም ጽናዕኩ ናይ ቋንቋ ጅናብነ ናይ ለጅሞ ሆጀት ናይ ገዛ መብዛሕትና ፀገም ዘለና ናይ እጅሚ ኣብ ኤርትራዊ ፀገም ዝገብረሉ ወይ ከዓ ክገብሮ ዘይክእል ነገራት ወላ ተገብሮ ከማን ከምዚ ኣመዳቱ ማዕለባ ዘይረኽበሎ ማለት እዩ ናይ ገዛ ወይ ናይ መኪና ወይ ናይ ትራንስፖርት ወይ ናይ ኣድሚኒስትራቲቭ ናይ ብዙሕ ነገራት ጅናይዞም ብዙሕ ነገራት ህጅብ ዝገረርኩም ዘለኹ እቲ ሓደ ኣብ ዛሕቲ ሕቶ ዝመፀካ ብቐጻሊ የገረርኩም ዘለኹ ካልእ ብዙሕ ነገር ክህሉ ዝኽእል ስለ ዘሎ ኣብ ኮመንት ተጽሕፉ ላይ ትኽእሉ ኢኹም ከምዚ ጌርናስ ከምዚ ምዃን ኣብና ወይ ከምዚ ጀሚርናስ ወይ ከምዚ ደዲናስ ኣከ መኪና ነጽሕፍ ንኣብነት ናይ መኪና ማለት ናይ መኪና መብዛሕትና ዘለና ፀገም ኤርትራውያን ቋንቋ ከይከኣልና ደደቕ ንብሎም መት ናይ ተኣሽሙ ንኣትዎ ኣብቲ ኦቴኮል ሽዑ ፀገም ምስ ገበረልና ኣብቲ መሕላፍ ብዙሕ ገንዘብ ንኸፍል ማለት እናተረፍካ ሳን ቋንቋ ሳን ምርዳእ ማለት እዩ ኣብዚ መጀመርታት ቋንቋ ክንሕዘና እቶም መደብ ዘለኩም ናይ ዝኾነ ደረጃ ግድን ናይ መኪና ጥራይ ዘይኮነስ ቋንቋ ከይልካ ናይ ፍራንስ እጂ ናይ መኪና ጥራይ ኮነ ንጠቕመካ ወላ ቋንቋ ከይከኣልካ ከማን እቲ ኮድ ገረታት ኣቢልካ ዲኻ ወይ እቲ ኮድ እንድሕሪ ብተደጋጋሚ መፅኒዕካ ገረታት ኣነ ግን ከመይ ገርኩም ብርድእ ተሓልፉ ወይ ድማ ከመይ ገርና ጥዑይ ቋንቋ ተረዲእና ናብ ናይ መኪና ክነፅሕፍ ድና ወላ ናይ ካልእ ንኸይድ ሓር ቋንቋ ምስ ቃልና ከኣነ ከመይ ገርና ናብ መኪና ነፅሕፍ ግድን ድና ናብ ኦቴኮል ከይድና ክነፅሕፍ ዘለና ወላስ ካብ ፕሬፌክቸር ናይ ንሶም ፅና ጥራይ 30 ንኸፈልና ኣብ ገዛና ነፅንዕ ሓር ኩሉ ሓደ ወላ ሓንቲ ፍቲ ኦቴኮል ከይድካ ትመሃሮን ኣብ ገዛኻ ብዙሕ ኣፕሊኬሽናት ኣውሪድካ ድዩ ወላ ናይ ኦርኒካ ዝበሃል ሕጂ ክሪኦ ናይ ከምኡ ገድና ከኣነ ክነፅንዕ ንኽእልና ማለት እዩ ኣብ ገዛና ምስ ፅናዕና ሽዑ ትኒመኾ ከመይ ገርካ ከም ዝመፃእ ዝኽሪኦ 12 ቁፅሪ እየን ካብ ፕሬፌክቸር ካብ ሲት ኣሎ ንሱ ተምፅኦ ብገርካ ሽዑ ክትፍተን ትኽእል ኢኻ ማለት እዩ ሽዑ ናይ ቃል ምስ ሓለፍካ ኣብ ኦቶቁት ከይደ ኦቴኮል ከይድካ ትምዝገብ ኣብ ምስ ተመዝገብካ ሽዑ ትምዝዋር ሽዑ ናትኩም ጉዳይ ይኸውን ማለት እዩ ትምዝዋር ዳሓን ፀገም ክንደይ ናይ ክህልዎ ኣብኡ ዘዊርኩም ሽዑ ትሓልፉ ኦልሬዲ እቲ ናይ ቋንቋ ፀገምኩም ግን ኣብቲ መሕላፍ መኪና እዩ መብዛሕትኡ ሰብኣዊ ስለ ዝኾነ መጀመርያ ቁርብ መሰረት ክትሕዙ ኣለኩም እዚ ቻነል ዝመግበረ ድማ ንዓኹም ንምሕጋዝ ወይ እቲ ቋንቋ ንምሓዝ ማለት ኣብ መወዳእታ ሕቶታት ከቕርበልኩም እንድሕር እዩ ወላ ሓንቲ እንድሕር ደስ ይብለኩም ኮይኑ ነፍልጦ ንኾነና ማለት እዩ ክንፈልጥ እንደለና ናይ ፍራንስ ናይ ዝኾነ ነገራት ተልኩም ኣብዚ ሕቶታት ኣቕሪበልኩም ኣለኹ እንድሕር ቶም ትፈልጡ ቶም ክትምልሱ ትደልዩ ክትምልሱ ትኽእሉ ኢኹም ቶም ትፈልጦ ማለት እዩ ትፈልጦ ከኣነ ወላ ሓንቲ ሓቂ ወይ ሓሶት የገረልኩም ዘለኹ ታሕቲ እንታይ ትሕቶ ላ ፍራንስ ኮንት ፕሉስ ደ 20 régions différentes ኣለኹ እንታይ ማለት እዩ ፍራንስ 20 ዝኾና ዞባታት ኣለዋ ኣሎ ዝብል ዘሎ ትሕቶ ሕጂ ዞባታት ተረዲእኩም ኣሎ ማለት ብትግርኛ ብፍራንስ ሬጂዮ እዩ ዝበሃል ሬጂዮ ዞባ ይበሃል ማለት ነው ዞባ ዴፓርትማ ይበሃል ሬጂዮ ማለት ኣብነት ሕጂ ዞባ እዩ ዞባ ማለት እዩ ሕጂ ናይ ዓዲ ኣብ ሰለስተ ዝምቀል ኣብ ዞባ ይምቀል ኣብ ንኡስ ዞባ ኣብ ዓድኻ ይምቀል ማለት እዩ ተጋገየ ኩሉ ዓዲ ሬጂዮ ማለት ከኣነ ዞባ ማለት እዩ ንኡስ ዞባ ማለት ከኣነ ዴፓርትሞ ይበሃል ዲፓርትሞ ንኡስ ዞባ ከኣነ ሬጂዮ ንእሽተይ ዓዲ ክትብላት ኮንካ ዓዲ ካብ ዝኾነ ከኣነ ኮሚን ካ ይበሃል ኮሚን ካ ዓዲ ማለት ቪል ወላ ንብሎ ወይ ከኣነ ቪላጅ ሕጂ ገጠር ተኮይኑ ቪላጅ ይበሃል ከምዚ ገጠር ማለት ቪል ከኣነ ከተማ ተኮይኑ ቪል ንብሎ እንድሕሪ ዓዲ ኮሚን ዓዲ ማለት እዩ ዴፓርትሞ ማለት ከኣነ ንኡስ ዞባ ማለት ሬጂዮ ማለት ከኣ ዞባ በዓል ንዒስራ ልዕሊ 20 ዝኾና ዞባታት ኣለዋ ኣዶ ንፍራንስ ትሕት ትራንስ ካብ ፍራንስ ናይ ሜትሮፖል ጥራይ ዘይኮነ ካብ ሜትሮፖል ኦቶማ ካብ ሜትሮፖል ወፃኢ ዓዲ ኣለዋ ሕጂ ንፍራንስ ናይ ፍራንስ ኣብቲ ናይ ሜትሮፖል ጥራይ ዘይኮነ ኣብዚ ዝነብረሉ ሕጂ መብዛሕትና ንነብረሉ ኣብ ሜትሮፖልና ንነብር ሜትሮፖል ማለት ኣብዛ ውሽጢ
فرانس ማለት እጂ ናይ ፍራንስ ዓዲ ኮይኑ ካብ ፍራንስ ወፃ ከዓነይ ሓሙሽተ ዓድታት ኣለዋ ንሰን ኣብ ዝመጽ ዘለዉ ንሰን ቀስ ገረ ክሪአኩም ክፍትኒ ሕጂ እቲ ኸጂዮስ ይቁፀር ማለት እዩ ምሰና ካብ ዝወፃ ዘለዋ ኸጂዮስ ንሰን ይቁፀር አይን ግድን መስን እንደሚልክ ኢኻ ልዕሊ 20 ኸጂዲ ዘለዋ ልዕሊ 20 ዞባዲ ዘለዋ ወላ ታቲ 20 ዘለዋ ቶም ትፈልጡ ክትምልሱ ትኽእሉ ኢኹም ቶም ትፈልጡ ፀገም ዘሎ ይኮነን ማለት ነዚ ሓድሽ ቻነል ኣበጊት ዘለኹ ነቶም ፍራንስ ክትክእሉ ስለዲ ሰባት ኣገዳሲ ኮይኑ ተረኺብኩሞ ድሓር ንፍራንስ ከም ዝበልኩም ንዝኾነ ወረቐት ምሕደስ ኢሉ ናይ ኮነ ኣድሚኒስትራቲቭ ክትገብሩ ትደልዩ ሰባት ኣብ ኮመንት ክጽሕፉ ላይ ትኽእሉ ኢኹም ቀስ ገረ ነጥብ ብነጥብ ገረ ክሪአኩም ማለት እቲ ፍራንስ ዘሎሲ እና ብትግርኛ እናተርጎም ክሪአኩም ማለት ናይ ወረቐት ዲ ናይ ዝኾነ ነገራት ዝኾነ ኣብ ኢንተርኔት ክንመልእ ከረና የተረደና ወይ ከዓ ኖ ክንብሎ ንኽእል ከምዚ ታይ ክጽሕፍ ዝግበአካ እቲ ዓይነት መሳጅ ክጽሕፈሎም ከም ዘለካ ኣበይና ክታርም ከም ዘለካ ኣበይና ሲት ክታት ከም ዘለካ ንሱ ክንሪኦ ንኽእልና ማለት እዩ ናይ ተፈላለየ ብዙሕ ነገራት ናይ ብዙሕ ዝምልከተኩም ነገር ስለ ዘሎ ማለት እዩ ሕጂ መብዛሕትና ኤርትራውያን ፀገም ዘለና እንታይ እዩ ኣብ ናይ ስራሕ ካሎ ኣብ ናይ ስራሕ ሕጂ ከመይ ጌርና ንፈቶ ስራሕ ፋርማሲ ወሲድና በትን ፈቶ ስራሕ ደሞዝና ይኽእል ማለት እዩ ካብ ዘይትፈቶ ስራሕ ንጎ እንዳተሳቐና ዘይትፈቶ ስራሕ ምኻድ ድሕሪ ትፈትዎ ስራሕ አለይኩም ወላ ዲፕሎም ገለስ ኣገዳሲ ይኮነን ማለት እዩ ድሕሪ ትፈትዎኩም ፋርማሲ ጌርኩም ወይ ከምዚ ኮንትራት ኣፕረንቲስሳት ጌርኩም ከመይ ጌርኩም ትወስዱ ኣበይ ናይ ተኣትዉ ወይ ድማ ብኸመይ መንገዲ ፋርማሲ ትወስዱ ይግባእኩም ስለ ዝኾነ ማለት እዩ ምናልባት ሶሻላት ዘይነገራኩም ነገራት ሁሉ ይኽእል ወይ ኣብ ዝግባእኩም ነገራት ከም ዘለኹም ሶሻል ኣልዋ ዝከታተላ ኸጥዕገረን ምናልባት ኣሉ ጥዕገረን ዝከታተሎም ነገር እዮም እጂ ሶሻል ስራሕን ጥዕይ ስራሕና ይኩን ከም ዘለኹ ግን ገለገለ ሰባት ክሰምዖም ከለኻ ከምዚ ይገብራለኒ ከምዚ ግባእኒ ከሎስ ኣይገበረትለይን ወይ ድማ ባዕልኹም ትገብሮ እንዳኻልኩም ማለት እዩ ቀሊል ነገር እዩ ጅና ኣብነት ኣብ ገዛኻ ኸይድካ ከመይ ጌርካ ላፕቶፕካ ናትካ ላፕቶፕካ ዘይኮነስ ወላ ላፕቶፕካ ማለት ካፍ ድዩ ናይ ዝኾነ ደክላኻ ትገብር ወላ ከምኡ ዘይክእሎ ሰባት ኣለዉ ጅና ወላ ሓንቲ ኩላትና ታይ ንፈልጦና ርና ሓድሽ ኮንካ መፅኻ ናብ ዝፍራንስ ወላ ሓድሽ ኮንካ ትራዚ ኮንካ ሳብዚ እንድሕሪ ነው ይሕመት ጌርካ ናብ ካልእ ተዋፊርካ ናብ ስራሕ ድዩ ናብ ካልእ እንድሕሪ ተዋፊርካ ወረቓቕቲ ጉዳይ ድዩ ወይ ናይ ካልእ ሲስተም ኣይተርክበሉን ኢኻ ከምኡ ስለ ዘይነበርካ ማለት ሕጂ ከምዚ እንዳተዘናጋዕና ናይ ቋንቋ እንዳገበርና እንዳተምሃርና ነቲ ሕግታት እንዳፈለጥና ከመይ ጌርና ናብቲ ሲስተም ከም ንኣትዩ ነገረኩም ክፍትነ ማለት እንድሕሪ ገዳስ ሳበና ክትገብሩ ትኽእሉ ኢኹም እንድሕሪ ገዳሲ ኮይኑ ረኽብኩሞ ክትተባብዕሉ ትኽእሉ ኢኹም ወይ ዝኾነ ሕቶ ሃልይኩም ከም ዝበልኩኹም ኣብ ኮመንት ክጽሕፉ ላይ ትኽእሉ ኢኹም መብዛሕትኩም ሰባት እንታይ ከም ዘልየኩም ኣብ ርእሽዑ በቲ ዘልየኩም ንዓኹም እቲ ቋንቋ ኦኬ ኣቦቱ እንዲ እቲ ቋንቋ ቤን ከም ጅምር ባዕለ ፕሮግራም ሒዘርኩም ስለ ዘለኹም ቤን ጀሚርና ኣብ ቤ ከም ንመጽሕ ከመይ ጌርና ከም ንምሃር እሱ ሓደ ብሓደ ሒዘርኩም ክመጽእ እቲ ናይ ወረቓቕቲ ጉዳይ ግን ሕሪ ከምዚ ዘልየኩም ኮይኑ ኣብ ኮመንት ጻሕፉ ላይ መብዛሕትኩም ሰባት እንድሕሪ ከምዚ ብዙሕ መብዛሕትኡ ሰባት ደናግሮ ወይ ድማ ከምዚ ከቢድ ዝኾነ ነገራት እንድሕሪ ሃልዩ ኣብ ኮመንት ጻሕፉ ላይ ናይቲ ሰብ ርእሽዑ ብቪድዮ ገረ ጽቡቕ ገረ ሒዘርኩም ክመጽእ ኣብገዳሲ ማለት እዩ ሴ ፓርፌ ኣብ ኩሉኻ ጻሒፍልኩም እቲ ናይ ኸጂዮ ዴፓርትሞ ኮሚኒ ትፈልጦ ነገራት መልሱ ትኽእሉ ኢኹም ዘይትፈልጦ ፀገም የብሎ ናብ ቀጻሊ ቪድዮ ዝገብረ ይራኸበና ሰላም ምሸት ሰላም ቀትሪ ትሪኦ ዘለኹም ነቶም ምሸት ትሪኦ ዘለኹም ከዓ ሰላም ምሸት ክብረልኩም ማለት ባይ